ብዝንቀሳቀሱሉ ዘሎ እዋን ኣብ ኢትዮጵያ ዝርከቡ ኤርትራውያን አፍቃሪ ህግደፍ እና ከ80 ሺህ በላይ ተከታይ በኢትዮጵያ የሚኖሩ ዜጎቻችን ኤርትራውያን አሁን ያለው ሁኔታ ከግምት ውስጥ በማስገባት ኣብ ማዕርፎ ነፈርቲ አዲስ አበባ ናብቲ ዝመጹሉ ሃገር ይጥረዙ ስለዘለው ናብ ኢትዮጵያ ክትገሹ መዲብኩም ዘለኹም ብህይወትኩም ዘሎ ከረጋግጽ ናይ ሓሶት ዜና ከም ዝኾነ ሰላም ዛሬ ጠዋት ብዙ ሚዲያዎች እያናፈሱት ያሉት ዜና አለ። ሰላም ከመይትኾኑ ጋይስ ካፊሊን ሎማ አንታኒ ናኹም መገድስ ይዝበልኩ ዝተፈላልዩ ሓበሬታት ሒዘልኩም መጽለኹ ብፍላይ ካኒ ብዝተፈላልዩ አካውንታት ዝዝርግሑ ዘለው ናይ ሓሶት ዜናታት ወይ ካኒ ምንጭ ዘይብሎም ወይ ካ ሐቂ ዘይኮኑ ዜናታት አለው። ስለዚ ብዛዕባኦም ዝምልከት ዝያዳ ክንርኢና ስለ ሰሞዳት 50 ይጽንሑ ሓደሽ ይሕርጊንኩም ሳብስክራይብ ኣይትረስዑ let's go ساز guys مجمرة نريا فيديو كاب حانت صحف مركز مقبار بزح سب دزرق حزلو يكا كم زيناون دمت عزلو حانت زينا لا سلازي نع خرينا مالتي ተመልካቾቻችን በኤርትራውያን ላይ የሚሰማ ዜና አለ ዛሬ በጣም አሳዛኝ ነገር በጣም አስፈሪ ነገር አፍቃሪ ህግደፍ እና ከ80 ሺህ በላይ ተከታይ ያለው ሻቢያን የሚደግፍ ማለት ነው ሴንተር ፎር ዶክመንቴሽን የተባለው ምንድነው የሚለው በኢትዮጵያ የሚኖሩ ዜጎቻችን ኤርትራውያን አሁን ያለው ሁኔታ ከግምት ውስጥ በማስገባት በአስቸኳይ ከሀገር እንዲወጡ ከኢትዮጵያ እንዲወጡ እንጠይቃለን ነው የሚለው ሴንተር ፎር ሪሰርች ኤንድ ዶክመንቴሽን አሁን ነው የወጣው። كم سمعوا زلهم زحبريتا إيرتراويان أب أديس أبا زغمتو يأثروا له زبل حبريتا يمالتيو كم سمعوا زلهم زينا زهب زلو زعبو يزنقر زلو إيرتراويان أب أديس أبا يأثروا له زبل زينا يزهب زلو مالتيو زمن جزي وكا زحبريتا خبي رخيبو ندحريل نقاني كاب حانتي ناي فيسبوك بيجي مالتيو تانا فيسبوك بيج تا ناي فيسبوك بيج كا زاتري وازلهم يا مالتيو Center of Research and Documentation تبل ويكا مأكل مرمرن سنداتن قدسات هاقراويان تبلع تا channel مالتي كباب 80 شح فلورس هاللوا مالتيو لذا خابزي أساس زرقحيو actually زرقي حوز نبرا ويكات أقداس حبري تاب مبال زرقي حوز نبرا بزح جوان يلن I think دمسي سوي مثلني قن تحبري تاوز إز نبرا قن بزح سب شيرس لزبلاز نبرا بسكرين شوت رخيبي الله مالتي نزي أخاني سكرين شوت بمقبار ويكاد الصحف كوبي بمقبار بستفعل سوشيال ميديا سب زرقو حلو مالتي وعدي سابا زقات أمزلو بمبال كم تريقولوا لهم ترستي هوت حبريتا يزبزلو هوت بوليتيكينيا بوليتيكا وخونتات إثيوبيا مواتر فتيرولو زركب منجست بالتجنا أب وشتاو شجراتون نمهدام ككايدوز أنحنا يكبت صوتان أب زل على ترزو نمبصح بزنك أساقصو لزلوان أب إثيوبيا زركو إيرتراويان زيغاتات علامة بمقبار بألماما مأسار جميرو له زبليو بز مسرت كلاتكم أب إثيوبيا تنبرو زلهو زيغاتات هلو كونتات أب قمت بمقتاو كابت هاجر بهتصوص كتوصو متصوعتا نقرب زبليو سلازي نزا حبريتا زغاني أنا بسفلالي سوشيال ميديا شير كبلو وعلوم اللو خابت مالي جميرو مالتيو كم تغدي مزنقركم كابت بيجي تأفيا يلا نزا صحوفتيا انتخونا قن أغدي موم سكرين شوت جيرو مصانيحهم وي كوبي جيرو مصانيحهم أب سفلالي سوشيال ميديا شير بلو اللو سلازي انتخونا قن إذا حبريتا زي مستهلو كونتات أنصار مخانو كنقركم يفتو مالتيو أبادي سابان إيرتراويان بالماما مأسار وي بالماما كال مقبار وي مقفاف زعمسولو نقر كساب زحجة وان من البات ناي بوليتيكا نقر كاب حلفة نز بزعبا زودب كاب زلع مالتيو بحساب كنريو غنينا ناس لذي استفلي نقر كم زيل كساب زحجة وان كنقركم فتو بحافشاون إز حبريتا زي منش يقولون مالتيو ويكا كاب كم زي مركز تقبري زبلون سلازي يقولو بولكي من البات تأثروا سميع خون خلي نز حبريتا زي أبوست زبلا جن منش يقولون كاب كم زبل منش يقولون إيرتراويان زيغاتاتيهم بمبالغين كساب زحجوان بألما مأسار كم زي جمرو ويكا خم زي توتالي كم زبال كم زي اللون بحفش شخ نقرأكم فتو مالتيو مشو تماسا سالي كال حبريتاون رئينيرا سان إشي كريكم كازات ريواز اللهم صحفون أب لتعيسران سلسلة بلالو سلسلة خبطو مال جميرا غاني كتزرقح زغنيت صحوفيا بستفرالو سوشيال ميديا شيرز بلو زغنيهم كم تريواد اللهم وانا وحبريتا بمبال على تعيسران سلسلة ورح عصر تغتشن عيسران سلسلة تمال مالتيو نايت مال استزرقحتيو سلازي أب وصا هاجرنا أب إثيوبيا زغشو إيرتراويان أديس أبابا ختما نخيئاتو تخلكيلوم
ዝብል ዜና እዩ ካብ ማዕርፎ ነፈርቲ አዲስ አበባ ናብቲ ዝመጹሉ ሃገር ይጥረዙ ስለዘለው ናብ ኢትዮጵያ ክትገሹ መዲብኩም ዘለኹም ተመሳሳሊ ጸገም ከየጋጥመኩም ስጋዕ ኩነታት ዝቃየር ናብ ኢትዮጵያ እንተደይገሽኩም ይሓይሽ ዝብል እዩ ምንጭ ኸኣኒ ኤልሳ ጭሮም ዕለት 23 ጥቅምቲ 2023 ንብል ኣሎ ስለዚ ምናልባት ብዛዕባ እዚ ናይ ኤርፖርት ሽግር ካብ ዝሓለፈ 2 ዓመት እውን ኸውን ዝጀመረ ሽግር ኣሎ በኤርፖርት ዝኻኒ ኤርትራውያን ስለ ዝኾንካ ጥራይ እንደይኮነ ብሓፈሻውነቶም ኢትዮጵያውያን ዘጋጥሞም ነገር እዩ ምናልባት ዝገሽኩም ሰባት ርኢኹም ክትኮኑ ትኽእሉ ኢኹም ስለዚ ኣብ ምጽራይ ኣብ ምእታው ኣብ ምውጻእ ዘሎ ብዙሕ ነገር ቸክ ገብሩ እዮም ተዘይ ኮይኑ ኣብ ዕለት 23 ስብ ዘሎ ምዝ ኩነታት ወይ ከም ዝናይ ዝሶሙን ዝተተሓሓዘ ናይ ፖለቲካ ጉዳይ ወይ ከምዛ ኣብ ዝሓበሬታ ዝብሎ ዘሎ ናብ አዲስ አበባ ምእታው ተኸልኪሉ ናብ ዝመጽኹም ሃገር ይጥርዙ ገለገለ ዝብል ዘሎ ግን ጌጋ እዩ ማለት እዩ ወይ ካኒ ኣብ ዝሕጂ እዋን ኣብ ኤርፖርት ዝኣቱን ዝወፅእን ሰብ ኣሎ ማለት እዩ ስለዚ ዝተፈለየ ነገር የለን ኣብ ኤርፖርት ዝተፈለየ ነገር የለን ካብ ዝሓለፈ 2 ዓመት ጀመረ ሽግር ኣሎ ኣብ ኤርፖርት ሽግር ኣሎ ምናልባት ምስ ናይ ጉቦ ናይ ካልእ ዝተፈላለየ ኤርትራውያን ዘጋጥሙ ሽግር ኣሎ ተዘይ ኮይኑ ኣብዚ ሰሙን እዚ ወይ ካብዚ ምስ ናይ ፖለቲካ ናይ ሰሙን 2 ሰሙን ተተሓሒዙ ግን ዝተፈለየ ነገር ከምዚ የለ ክነግረኩም ዝደሊ ማለት እዩ ከሓድሽ ነገር ከምዚ የለ ክነግረኩም ዝደሊ በዚ ጋጣሚ ኻኒ ብዝሕጂ እዋን ዜና ትሰምዕሉ ወይ ሓበሬታት ትሰምዕሉ ምምራጽ ኣዝዩ ከገድሰኩም እዩ ማለት እዩ ምክንያቱ ብዝሕጂ እዋን ከም ትሪእዎ ዘለኹም በዩቲዩብ ቻነል ከምኡን ናይ ፌስቡክ ፔጃት ድዩ ሰብ ነናቱ ሓበሬታ ሒዙ ይመጽ ዘሎ ነናቱ ዜና ምንጪ መበገሲ ዝበሃል ወላ ሓደ የብሉን ስለዚ ነናቱ ዜና ሒዙ ይመጽ ኣሎ ተባሂሉ እዩ ኸ መብዛሕትኡ ተባሂሉ ይሕመሎ ይውረሎ ብምባል እዩ ዜና ሒዙ ዝመጽእ ማለት እዩ ስለዚ መበገሲ የብሎምን መብዛሕትኡ ድሕሪ ሰሙን ዝጠፍኡ ዜናታት እዮም ማለት እዩ ስለዚ በዚ ጋጣሚ ዜና እትሰምዕሉ ምምራጽ ከገድሰኩም እዩ ማለት እዩ ናይ ዝኣብነት ካኒ ሓንቲ ሓበሬታ ክሪእኩም ማለት እዩ እዛ ትሪእዋ ዘለኹም ሕጂ ንኣብነት ጉርሻ ፔጅ ዝብል ዘሎ ኣብ ኢትዮጵያ ሓደ ፍሉጥ ፔጅ እዩ ብዙሕ ፎሎወርስ ዘለዎ እዩ ማለት እዩ ከም ትሪእዎ ዘለኹም ትማሊ ይመስለኒ ወጣቱ ኣለቀ ዝብል ወይ ካኒ መንእሰይ ተወዲኡ ብምባል ሓንቲ ርእስቲ ሒዝ መጽኡ ትሪእዎ ዘለኹም መንእሰይ ባዕሉ ነብሱ ቀቲሉ ብምባል እዩ ኣብ ፔጅ ናቱ ዘርጊሕዎ ማለት እዩ ምናልባት ምዝ ኣብ ዝሓለፈ ሓንቲ ቪድዮ ሒዘልኩም መጽእ ነይረ ባዕላ ክንከይድ ይሕሸና ብምባል ሓንቲ ጓል ነብሳ ሓሊፋ ነይራ ብምባል ነጊረኩም ነይረ ስለዚ ምስኡ ልክዕ ዝተሓሓዝ ከኣኒ እዚ ኸኣ ከም ትሪእዎ ዘለኹም መንእሰይ ሂወቱ የጥፋእ ኣሎ ወይ ካኒ ባዕሉ ነብሱ ቀትል ኣሎ ብምባል ብዙሕ ጽሑፍ ብምግባር ነዚ ሰብዚ ስእሉ ዘርጊሕዎ ማለት እዩ እንተኾነ ግን እቲ ዝገርም ነገር ግን ካበዩ ምንጭ ዝበሃል የብሉን ካበይ ረኺብዎ ዝብል ነገር ኣይፈልጦን እዩ ትዋና እዚ ሰብዚ ማለት እዩ እዚ ስእሊ ትሪእዎ ዘለኹም ከኣኒ ስእሉ ኣብ ፌስቡክ ከምዚ ኢሉ ተዘርጊሑ ምስ ረኣዮ ሰንቢዶ ከኣኒ እረ ኣለው በፈጣሪ ስም ምን ዓይነት ብዕልግና ነው ብምባል ካብ ጽሒፉ ኣሎ እንታይ ዓይነት ብዕልግና እዩ እዚ ኣነ ብሂወት ኣለኹ ብምባል ከኣኒ ኣብቲ ፌስቡክ ናቱ ዘርጊሕዎ ኣሎ ባዕሉ ማለት እዩ ከምዘይ ሞተ እዩ ዝሕብር ዘሎ ኣብ ፌስቡክ ከይድካ ሞይትካ ኢኻ ብልዎ ኣሎ ማለት እዩ ስለዚ ዝገርም እዩ ብሂወት ኩልኻ ሞይትካ ኢኻ ዝብሉ ቻነላት እዮም መጽኦም ዘለዉ ማለት እዩ ስለዚ ካብዚ ንላዕሊ ናይ ሓሶት ቻነል የለን ሰብ ብሂወት ከሎ እዮም ዝቐትልዎ ዘለዉ ማለት እዩ ነዚ ዝረኣየ መንእሰይ ከኣኒ ኣብ ቲክቶክ እውን ቪድዮ ዘርጊሕ ነይሩ ንእሸይ ካብኡ ክንርኢ ሰላም ዛሬ ጠዋት ብዙ ሚዲያዎች እያናፈሱት ያሉት ዜና አለ በተለይ ጉርሻን የጀመረው ጉርሻ ፔጅ የሚሉት ሁላችሁም ፌስቡክ ላይ ታውቁታላችሁ ጉርሻ ፔጅ ዛኽትሪእዋ ጸናሕኩም ማለት እዩ ንሱ ዝጀመሮ ሓደ ቪድዮ ብዛዕባ ብዙሕ ዝርግሓሎ እዩ ዝብል ዘሎ ሞተ የሚል ዜና አሰራጭቷል በኔም በቤተሰብ ላይ በጣም ብዙ ድንጋጤ ፈጥሮ ነበር እግዚአብሔር እዚ ኸኣኒ ሞይቱ ዝብል እዩ ተዘርጊሑ ነይሩ እዚ ኸኣኒ ኣብ ቤተሰበይ ብዙሕ ጭንቀት ፈጢሩ ነይሩ እዩ ዝብል ዘሎ ግን ያልሞትኩም ለማለት ያለው ለጠየቃችሁኝ አስጨንቄያችሁ ለጠየቃ ስለዚ ኣይሞትኩን እዩ ዝብል ዘሎ ማለት እዩ ኣይሞትኩን ባልቃ ከም ትሪእዎ ዘለኹም ቪድዮ ዘሪሑ ማለት እዩ ብጣዕሚ ዝገርም እዩ ክሳብ ክንድዚ በፂሑ ዘሎት ማስ ሜድያ ማለት እዩ ከም ትሪእዎ ዘለኹም እውን ኣብ ሴፉ ቀሪቡ ብሂወት ከም ዘሎ ከረጋግጽ ናይ ሓሶት ዜና ከም ዝኾነ ኣብ ሴፉ ቀሪቡ እውን ብቴሌፎን ተዘራሪቡ ነይሩ የት ነው የምትኖረው እኔ ሐረር ነው የምኖረው ሐረር ሰላም ነው ኣብ ሐረር እዩ ዝነብር ሰላም ነው ያንተ ሀገር ነው ማለት አሁን መሞትን መጀመሪያ የነገረህ ማን ነው ነገረኝ ቤተሰብ ነው እኔ እንዳልኩ አሁን ጂጂጋ ሄጃለሁ እና ቤተሰብ ተረብሾ ነው ከሐረር የደወሉልኝ
كم سمعوا زلهم قديمهم بيتسوبوا يوم سمعهم فيسبوك تزرقيحو بزح سب شير مسبوله قديمهم بيتسوبوا سمعهم تجازا حزني تفتيرون يرو مالتي ولا لحرون دويلهم لوجن نخامنونا شجيروهم مالتي مخنياتو مويتو بمبال قليل يكون انا بسوشيال ميديا سئلناي ودخا ويكا سئلناي سدرخا مويتو بمبال بسوشيال ميديا سمعت تو هارد مخاب هيوتهم كلهم يروم تاير بالك جبرو سلازي سوشيال ميديا بتصيحو زلو نجر مرغغاصي مالتي بزح جوان سلازي اب حنت بيج تزرغي حاب مبال ولا كنت استخاتاتالي هالوا امونات زبالو سوشيال ميديا يلون مبزحتيو منشي اندحر زيبلو ويكا بملكع تلفزيون بعبي تلفزيونات تزرغحا كساب زيكونه تامنو ويكاني رغصنيا يلكم كتحزو يبلكم مالتي رغبتو رباك موتال ليل يችላል እና እንትን ነው ኢንቦክስ ላይ እየመጡ ሞታል አለን ምናምን ይሉኛል አረ ማን ያለው ምናምን ሲል እንደኛ ነው የምናውቀው አንተ ምናምን እንደገና አሁን ራሱ ከም ሰምዖ ዘለኹም ኢቭን ብሂወት እንዳራእይዎውን ኢንቦክስ ገይሮም ዝጻሓፉሉ ወይ ካ በቴሌፎን ዝረኸቦ ሞይትካ ይኻብልዎ ማለት እዩ ኣለኹ ተበሎም ንሕና ድና ንፈልጥ ንስኻብልዎ ኣሎ ስለዚ ካውን ላዕልን ሶሻል ሚዲያ ኣሚኖም ማለት እዩ ስለዚ ኣዝዩ ዝሕዝን እዩ ኣብ ከምዚ ደረጃ ምጽሑ ሶሻል ሚዲያ ሰዝጋስ ሎም ማዕን ዝበልና ቪድዮ ዝመስል ነይሩ ብጌጋ ዝተሰርሑ ሓበሬታት ንምእራም ዛ ቪድዮ እዚኣ ሰሪሐ ነይረ ሰዝኽሳምኒክስ ምርም ረኸብ ሰላም